ሰላም፣ ከመይ ትውዕሉ ተኸታተልቲ ሲነማ ሰመረ? ሰላምታና ብምቕዳም፣ ንሎሚ ኣብ መኣዲ ዘተ ስፖርት ሓሙሽተ መዛተይ መደባት ሒዝናልኩም መጺእና ኣለና። ዝድህስስ ትንታነ ሒዝናልኩም ቀሪብና ኣለና። ምክትታልኩም ንዕድም። ጅግንነት ኣብ ኩሉ ኣመስኪርና፣ ዓወት ንሓፋሽ እወ ጭርሖና። ቅሶን ኢሎም እንድዮም መራሒና፣ ቅሶን ኢሎም እወ ፕሬዚደንትና። ቢንተይ ወበሉ ወዲ ግርማይ ሃይሉ። ሕራይ፣ ምሳይ ዘሎ ኢንጂነር ዓንዶም ጸጋይ፣ ማንታ ዝፍለጥ ማለት እዩ። ከመይ ጸኒሕካ ኢንጂነር ዓንዶም? ሳማ፣ ከመይ ጸኒሕካ? ከመይ ኣምሲኻ? ጽቡቕ፣ እግዚኣብሔር ይመስገን። ሰናይ፣ ሰናይ። ሕራይ፣ ናብቲ መኣዲ ዘተ ስፖርትና ክንኣቱ መዛተይ ደለና ናይ ሎማዓንቲ ተቐዳመይቲ ቢንያም ዕዉት ናይ ቀጠልያ ማልያ ንክኸውን ዘለዎ ተኽእሎ እንታይ ይመስል? ምስ ብቕዓት ጋንትኡ ብምዝማድ ማለት እዩ። ኦኬ፣ ብመጀመርያ፣ ከምቲ ብዝሓለፈ መደብና ዝገበርናዮ ዕላላት፣ ሎሚ እውን ነዚ ትብሎ ዘለኻ ብዛዕባ ዘተ ስፖርት፣ ኣብ ቅድም ብሽክለታ ዘተኮረ ዘተ ስፖርት ንክንገብር፣ ሕጂ እውን ደጊምካ ስለ ዝዓደምካኒ ከመስግነካ ደሊ። ብምቕጻል ናብዚ ዝሰዓብካዮ ሕቶ ክሓቱ ተኾይነ፣ ብቕዓት ቢንያም ግርማይ ብንዕዉት ቀጠልያ ማልያ ንክኸውን ምስ ብቕዓት ጋንትኡ ኣዛሚድካስ ከመይ ይረአ ንዝብል ሕቶ፣ ብመጀመርያ ብክልተ ነገራት ከፋፊልና ክንሪኦ ኢለ ይሓስብ። ሓደ፣ ቢንያም ኣብዚ ሰዓት እዚ ካብቲ ናይ ዝሓለፈ ዓመት ተወዳዳራይ እታ ነበረ፣ ሎሚ ግን ኣብቲ ናይ ነጥቢ ክብሩ ክዕቅብ ስለ ዝመጽእ ዘሎ፣ ኣቓልቦ ናይ ዝተፈላለየ ሰብ፣ ናይቲ ተቐዳደምቲ ይኹን ጋንታታት ስሒቡ ከም ዝመጽእ ርዱእ እዩ ማለት እዩ። ስለዚ እዚ ነቲ ዘሎ ውድድር ካብቲ ናይ ዝሓለፈ ዓመት ብዝለዓለ መልክዑ ከኽብደሉ ዝኽእል ውድድር እዩ ማለት እዩ። ምኽንያቱ ብደረጅኡ ተፈሊጡ ናይ ዝሓለፈ ዕዉት እዩ። ስለዚ ትጽቢታትን ኣቓልቦን ኣብ ልዕሊኡ ልዑል ኮይኑ እዩ ክኣቱ ማለት እዩ። ስለዚ በዚ መንጽር እዚ ኣብ ናይ ብቕዓት ቢንያም ክንዛረብ እንተኾይና፣ ቢንያም ኣብ ዝተፈላለየ ውድድራት፣ ናይ ክላሲክ ውድድራት ኣብ ምስታፍ ይርከብ። ስጋዕ ቱር ዝበጽሕ እውን ኣብ ዝተወሰነ ናይ ክላሲክ ውድድራት ምስታፉ ይተርፎን እዩ። ግን ብዘለዎ ብቕዓት እንታይ ኣሎ እንተርኢና፣ ቢንያም ኣብ ተደጋጋሚ ግዜ ኣብቲ ፖድዩም ካብ ምድያብ ኣይደሓረን ዘሎ። ግን እቲ ዝለመድናዮ ናይ ነናይ ቀዳማይ ዓወታት እኳ ስኢንና እንተሃለና፣ ሙሉእ ብሙሉእ እኳ ብቕዓቱ ከምዚ ኢልና ክንገልጾ ተዘይከኣልና፣ ኣብ ደሓን ኩነታት ኣሎ ኮይኑ ይስምዓኒ። ምኽንያቱ ኣብቲ ውድድር፣ ኣብቲ ፖድዮም ኣብ ምእታው፣ ኣብቲ ናይ መጨረሻ ናይ ቅጽበታዊ ውድድራት ይገብር ብምህላው፣ ብውልቁስ ኣብ ደሓን ቁመና ኣሎ ኢለ ክዛረብ እደፍር ማለት እዩ። ኦኬ፣ ጽቡቕ። ካብ ጋንትኡ ክንረኽቦ ዝኽእል ድጋፍ ወይ ሓገዝ ትሕት ኢልና እንተ ደኣ ንብል፣ ትሒቱ እውን እንተ ደኣ ንብል ኣለና ኮይናስ፣ ቢንያም ደኣ እሞ ኣብዚ እንታይ እንተገበረ ይሓይሽ ምበልካ? ማቴስ ትርእዮ ኢኻ ደሎ፣ እወ፣ ኣብ ጋንትኡስ ሓገዝ ጎድሎ ኣሎ፣ ኣይሕግዝዎን እዮም ዘለዉ፣ ኣየምጽዎን እዮም ዘለዉ፣ ኣብቲ ናይ ቮላታ ኣየውጽዎን እዮም ዘለዉ ንብል፣ ብዙሕ መረታት ዝስማዕ እዩ። ሕጅስ እንታይ፣ ከመይ ትብል ምና ብወገንካ? ሕጂ ኣነ ብክልተ ነገር ክሪኣ ይኽእል ብተመሳሳሊ ነዚኣ ሕቶ። ንጋንትኡ ኢንተርማርቼ ኣብዛ ዓመት እዚኣ ክሪኣ እንተኾይና፣ ካብቲ ናይ ዝሓለፈ ዓመታት፣ ከም ጋንታ መጠን ክንዛረብ እንተኾይና፣ ተዳኺማ ኣላ ኢልና ኢና ክንዛረብ ንኽእል። ስለዚ ንቢንያም ከዕውቶ ይኽእል ዶ ኣይክእልን፣ ናብ ክልተ ሸነኽ ፈሊና ተርኢናዮ እዚ ውድድራት እዚ፣ ማለተይ በቲ ኣወንታዊ ጎንን ኣሉታዊ ጎንን ናይ ጋንትኡ ኣብዚ ውድድር እዚ፣ ኣብዚ ዓመት እዚ ኢልና ፈሊና ክንዛረበሉ ተኽኢልና፣ በቲ ኣሉታዊ ክጅምር። በቲ ኣሉታዊ ኣብዚ ሰዓት እዚ እታ ጋንታ ካብቶም ዓሚ ዝነበሩ ወይ ቅድሚ ዓሚ ዝነበሩ ብሉጻት ተጻወትታ ሰለስተ ስኢና እያ ዘላ ኣብዚ ሰዓት እዚ። ሓደ እቲ ብተደጋጋሚ ግዜ ኣብ ዝሓለፈ ውድድራት እውን ንሪኦ ዝነበርና፣ መሪሕዎ ዝወጽእ ዝነበረ፣ በፍቀርቲ ስፖርትን ብብዝሒ ትፍለጥ ዝነበረት ስእሊ ኣላ። መሪሑ ውፅእዎ እስካዕ ናይ መጨረሻ ቢንያም እውን ቴንኪዩ ክብሎ ወይ እሱ ሂስትሪ ክብል ንዝክሮ እንተኮይና ኣብዚ ናይ ዝሓለፈ ውድድር ማለት እዩ። He make history ዝበሎ። እወ፣ ሕጂ ንሱ ማይክ ቱኒሰን ናብ ኣስታና እዩ ተጸንቢሩ ማለት እዩ። ብተመሳሳሊ ማዲስ ሚካልስ ዝበሃል ድማ ኣብዚ ናይ ክላሲክ ውድድራት ድማ ብነብሱ እውን ዓወታት ዘመዝግብ እዩ። ብሉጽነት ናይታ ጋንታ እውን ዝነበሩ ሓደ ካብቶም ብሉጻት ተጻወትቲ እውን ንሱ እውን ካብዛ ጋንታ ተኣልዩ ዘሎ ማለት እዩ። ሳልሳይ እውን ሮኔ ሄሮዲስ ዝበሃል ተጻዋታይ ተቐዳዳማይ እውን ናብታ ናይ UAE ወይ ድማ ናይ ፖጋቻ ጋንታ እዩ ተጸንቢሩ ዘሎ። ስለዚ እዞም ሰለስተ ተጻወትቲ፣ እዞም ሰለስተ ተቐዳደምቲ ምውጻእ ኣብ ጽልዋ ናይታ ጋንታ ዓቢ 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 ጽልዋ ኣለዎ ማለት። ስለዚ ምስዚ ተደጋጋሚ ንሪኦ ዘለና ክትጠቕሶ ዝጸናሕካ ኣብዚ ዓመት እዚ ኣብ ዝተዳደረ ሊድ ኣውት ጌርካ ኣብ ምውጻእ ዘለዋ ድኽመትሲ ምስዞም ዝወጽዋ ገዳይም ተጻወትቲ ወይ ብሉጻት ተጻወትታ ዝነበሩ ካብ ቢንያም፣ ድሕሪ ቢንያም ዝስርዑ ብሉጻት ተጻወትታ ስኢና ኣላ። ስለዚ እዞም ሰለስተ ሃጓፍ ናይታ ተጻወትታ ካብ ናይ ዓመ ደረጃኣ ምናልባሽ ከንቆልቁላ ዘኽእል ኣሉታዊ ጽልዋ ኢልና ንሓስቦ ሓደ እዩ። ካልኣይ ብተደጋጋሚ ግዜ ናይ ሎም ዓመት ናብ ናይ ዝርዝር ናይ ኢንተርማቼ ኣቲና እንተርኢናዮ ብመጉዳእትን ብሕማም ኮቪድ ብዝተፈላለየ ናይ ውልቃዊ ሕማም ዝተተሓዘ ኣብታ ጋንታ ብዙሓት ተጻወትቲ ኣብ ዝተፈላለዩ ውድድራት ንዝተወሰነ ኣዋርሕ ሰሙናት ካብ ውድድር ተኣልዮም። ስለዚ እዚ ነቲ ፐርፎርማንስ ናይታ ጋንታ ወይ ህልው ብቕዓት ወይ ድማ ቁመና ናይቶም ተቐዳደምቲ ብዝተፈላለየ ሕማም ገለ ተዳኺምካ ክትጸንሕ ከለኻ እቲ ዝነበረካ ናይ ምጽዋር ዓቕሚ እንዳደኸመ እቲ ትገብሮ ውድድራት ከዳኽሞም ክኢሉ እዩ ማለት። ስለዚ ኣብቲ ዝረአ ነበረ ኣንጸባራቂ ዓወታት ኣብ ምስታፍ ቁሩብ ተመዛቢላ ወይ ድማ ቁሩብ ሃዲኣ ትርከብ ጋንታ እያ። ስለዚ እዚአን ዘቕረብክወን ነጥቢ ናቲ ኣሉታዊ ጽልዋ ናይታ ጋንታ ኣብ ልዕሊ ቢንያም ክኸውን ዝኽእል እዩ። እቲ ከም ኣዎንታዊ ኮይንና ንሪኦ ድማ ከም መግለጺ ናይ ኢንተርማርቼ ኣብዚ ውድድር ቱር ዲ ፍራንስ ቀዳማይ ዕላምኦም ነታ ግሪን ጀርሲ ወይ ድማ ነታ ዕውት ናይ ነጥቢ ማልያ ተዓዋቲ ዝኾነላ ቢንያም ግርማይ ማለት እዩ። ማልያ ንዓኣ ንምዕቃብ፣ ነቲ ክብራ ንምዕቃብ ኢና ንቃለስ፣ ቀዳማይን ዕላማና ኢሎም ምግባሮም ኣብ ዝሓለፈ ውድድራት ከምዚ ዓይነት ዕላማ ሒዞም ኣይኮኑን ዝኣትዉ ነይሮም። ኣብ ናይ ዝሓለፈ ዓመት ውድድራት ተሳትፎ ዓወት ትኽክል። ሓንቲ። ሕጂ ግን ሙሉእ ብሙሉእ ኣተኩሮኦም ነዚ ክንሰርሕ ኢና ብምባሎም ከም ሓደ ኣወንታዊ ድማ ፖዚቲቭ ነገር ክንሪኦ ንኽእል ማለት እዩ። ምክንያቱ ብስሩዕ ነቲ ውድድር ሓልዮሞ ንክኸዱ የገድዶም ማለት እዩ። ስለዚ እዚ ድማ ሙሉእ ፎካሶም ናብቲ ናይ ቀጠላ ማልያ ብምግባር ንሙሉእ ዓቕሞም ንቢንያም ሓገዝ ኣብ ምግባር ከውፍሩ ምዃኖም ከም ጋንታ ከምዚ ናይ ፖጋቻ ጋንታ እንተርኢናዮ UAE ሙሉእ ዓቕማ ኣብቲ ጀነራል ክላሲፊኬሽን GC ኢልና ንጥቕዖ ኣብቲ ናይ ብጫ ማልያ እያ ሙሉእ ኣድህቦኣ ትገብር። ስለዚ ብተመሳሳሊ ድማ ኢንተርማርቼ ሙሉእ ዓቕማ ናብኡ ክትገብር ምዃና ምሕባሮም ድማ ንቢንያም ካብቲ ናይ ዓሚ ዝሓሸ ሓገዝ ክገብሩሉ ኢልካ ብጋንታ ደረጃ ከዓ ትጽበ ማለት እዩ። እዚ ከም ኣወንታዊ ነገራት ንሪኦ ማለት እዩ። ናብታ ሕቶኻ ዝያዳ ንመጠቓለሊ ንክገብራ ነዛ ነጥቢ ግን ቢንያም እንታይ ክገብር ኣለዎ ንዝብል ሕቶ ግን ብመጀመርያ እቲ ቱር ዲ ፍራንስ ናይ ሸውዓተ ስቴጅ እየን ዘለዎ፣ ናይ ስፕሪንተርስ ወይ ነቶም ናይ ቅጽበታዊ ውድድር ሰባት ሸውዓተ ስቴጅ እየን ተዳልየን ዘለዋ ማለት እዩ። ስለዚ ኣብዘን ሸውዓተ ስቴጃት ብተዛማዲ ካብ ናይ ጋንቱ ሓገዝን እንድሕር ዳ ዝውሕዶ ኮይኑ ድማ ናብቶም ተወዳደርቲ ጋንታታት ዝኾነ ኣብ ዝሓለፈ ዓመት እውን ኣብ ዝተወሰና መድረኻት ዘርኣየና ውልቃዊ ብቕዓቱ ኣሎ ቦታ ኣተሓሕዛ እሞ ካብ ጋንቱ ወፃኢ እውን ምስ ካልኦት ተደሪቡ ከይዱ ናቱ ብልጫ፣ ናቱ ዓቕሚ፣ ናቱ ናይ ቦታ ምሓዝ ሰዓትን ሜላን ተኸቲልካ ዝዝውተር ውድድራት እውን ብቕዓት ስለ ዘለዎ ንዑ ናብ ማልኡ ብውልቁ እውን ናይ ጋንትኡ ሓገዝ ኣብ ዝሰናኸሉሉ ነገራት ድማ ዓወታት ከመዝግብ ኢለ ይኣምን ማለት እዩ። ጽቡቕ። ኦኬ። ሓደ ሓደ ግዜ ግን ተስተውዒልካሉ ኣብቲ ናይ ዓሚ ዝነበረ ደጋንቱ ዋላ ከውፅዎ ኢሎም ይቐርቡ ምሽ ኣይወፅን እዩ እሱ ግን ኣብኡ ከዓ እንታይ ትብል ኣብ ከምኡ ኸ? እወ፣ ኣነ ሕጂ ሙሉእ ኣብቲ ናይ ቅድድም ብሽክለታ ከም ደጋፊ ኮንካ ክትሪኦን ኣብቲ ውድድር ዘሎ ህሉው ብቕዓት ናይቲ ተቐዳዳማይን ናይቲ ኣእምራዊ ቀረበ ወይ ድማ ሬዲነስ ናይቲ ተቐዳዳማይ ወሳኒ እንድዩ። ሕጂ ኣብ መብዛሕትኡ ብምንታይ ክገልጾ ክእል ኣነ ምናልባሽ እንድሕር ርኢናዮ ኮይና ኣብ ዝሓለፈ ውድድራት ኢንተርማርቼ ነዊሕ ክተርፎ ከሎ እያ ሊድ ኣውት ትገብር። ንኣብነት ናይ በዓል እቲ ብሊድ ኣውት ኣብ ሽም ብዙሓት ዘሎ ሰብ እንድሕር ርኢናዮ ቫንደርፖል ላይክ ናይ ስጋዕ 200 ሜትሮ ስጋዕ ዝተርፈካ እዩ ሊድ ኣውት ትገብረካ። ስለዚ እዚ ማለት ድማ ካብ ዝተወሰና እተን ናይ መጨረሻ 800 ሜትሮ ከባቢ እዩ ዝቕበል። ሽዑ ስጋዕ መጨረሻ 200 የውፀካ እሞ ናይ ኢንተርማርቼ ግን ተፃወት ተርኢና ኣቐዲሞም የውፅዎ እሞ ቢንያም ከዓ ነዚ ዝደሊ ኮይኑ ኣይስማዕንን ሓንሳብ ሓንሳብ። ምክንያቱ ስጋዕ መጨረሻ ሊድ ኣውት ከም ዘየብፅሕዎ ስለ ዝኣምን እዩ መስለኒ ኣብቲ ሊድ ኣውቶም ዝቕድሞ ኮይኑ ይስማዓኒ። ኣታይ ምስ ብኡ መልክዕ ክገልፆ ኢለ ይደፍር ማለት እዩ። ብኸምኡ እዩ ነታ ናይ መጨረሻ ዕላሙ ንኸተግብር፣ እወ ትኽክል፣ ኣብታ ናይ መጨረሻ ሰዓት ሊድ ኣውት ንክገብር ዝደለየ ኮይኑ ይስማዓኒ እሞ ብኸምኡ ድማ እንተስተቢልና ዋላ ካብኦም ኣንፃር ዝከረኒ ኣብታ ሳልሰይቲ መድረክ ዝተዓወተላ ንሱ ሳልሰይቲ መድረክ እታ ምስ መወዳድርቱ ዝነበረ ልዑል ውድድር ዘካየዱላ ማለት እዩ። ምስ መተሃላለኽቱ ዝነበረት ምስ ፊሊፕሰን ማለት እዩ። እታ ሳልሰይቲ ዓወት ናይቲ ናይ መድረክ ሳልሰይቲ ዓወቱ ዘመዝገበላ ርኢናዮ እንተኮይና ናይ ጋንትኡ ሓገዝ ካብ ፍርቂ ይቋሪፁ ካብቲ ሊድ ኣውት ንሱ ምስ ናይ ካልኦት ጋንታታት ተቐዳደምቲ ኣብ ድሕሪት ብምልጋብ ብናቶም ሊድ ኣውት ብምግባር እዩ ናብታ ናይ ፍጻሜ ምስ ፊሊፕሰን ክወዳደር። ስለዚ ከምዚ ዓይነት ቴክኒክ እውን ብምጥቃም እቲ ዋሕዲ ሓገዝ ናይ ጋንትኡ በዚ ከስተኻኽሎ ይብል ግምት ኣለኒ። ጽቡቕ። ኦኬ፣ ካልእ ከዓኒ ኣለና ኣብታ ቱር ዲ ፍራንስ ዝሳተፍ ንኣማኑኤል ገብረዝጋብሄር ብምስታፍ ዲና ክንዓግብ ዋላ ንሱ ክገብሮ ዝኽእል ኣሎ እዩ? ንኣብነት ሕጂ ኣብ ከምዚ እንተገበረ ንገለ መድረኻት ስሙ መጸውዒ ትብሎ፣ ንኣብነት ናይ ዳንኤል ተክለሃይማኖት ተዘክሮ ብምግባር ማለት። ሕጂስ እንታይ ክትብለና ትኽእል? ማለት ንኣማኑኤል እንተሎስ እዚ ሊድ እዞም ትሪክ ሕጂ ዘለዉ ትሪክ፣ ያ፣ ሊድ ትሪክ። ይዕወቱ እዮም ሓቂ ዘረባ። እንታይ ትብል ሕጂ ናቱ ተራስ ናይ ዓቐበት ከምጽእ ክንጽበ ዲና ወላ ደሃደሙ ምሕላው ጥራይ ድዩ ስርሑ ክኸውን? ኦኬ፣ ሕጂ ኣብዚኣ እንታይ ክብል ክእል? ምናልባሽ ኣብቲ ናይ ቅድድም ብሽክለታ ሕጂ ኣብዚኣ ክገልጻ ዝኽእል እንታይ እዩ? ቅድድም ብሽክለታ ዓለም ንሕና ከም ደገፍቲ ዓወታቶም ምምናይና፣ ዓወታቶም ምድላይና ብፍልይ ዝበለ ነገር ክረአ ዝኽእል ኣይኮነ። ምክንያቱ በቃ ዓወት ለሚድና ኢና፣ ደገፍቲ ኢና። ስለዚ ዓወታቶም ከዓ ክርኢ ባህግና ስለ ዝኾነ እዩ ዘረባ እዚ። ግን መብዛሕትኡ ግዜ ኣብዚ ናይ ቅድድም ብሽክለታ ናይ ዓለም ኣብዚ ፕሮፌሽናሊዝም ደረጃ እንተ መጺና ኩሉ ሰብ ኣብታ ጋንቱ ስርሑ እዩ ዝወሃቦ። እዚኣ ሕጂ ብምንታይ ከረድእ ይኽእል? ከምዚ ኣብ ኩዕሶ እግሪ እንድሕር ርኢና፣ ኩዕሶ እግሪ ኣብዚ ዘመን እዚ ዕዉታት ዝበሃሉ እቶም ሸቶ መዝገብቲ እዮም። ኣብ ነፍሲ ወከፍ ኣፍቃሪ ስፖርት ወይ ኣብ ደገፍቲ፣ ወላ ካብ ህፃውንቲ ጀሚርካ ኣፍቀርቲ ስፖርት በሎም፣ ካብኡ ንላዕሊ እውን ነቲ ስፖርት ብመጀመርያ ዝጥምቶ ነቲ ሸቶ ዘመዝግብ ሰብ እዩ። ዛትስ ዋይ እዮም ድማ ህቡባት ተፃወቲ ንብሎም ሲ እቶም ኣመዝገብቲ ሸቶ፣ ምክንያቱ ናይ ሪዛልት ሰባት ንሳቶም ስለ ዝኾኑ ማለት እዩ። ምልስ እንተኢልና ድማ ርእሲ ጋንታ ዝበሃሉ ድማ ኣሰልጠንቲ፣ ዓይኒ ሰልጠንቲ ዝጥምቱ ከዓ ርእሲ ጋንታ ወይ ሚዛን ናይቲ ጋንታ ዝሕልዉ ከዓ ኣለዉ ኣብ ዝተፈላለየ ጋንታታት ማለት እዩ። ስለዚ ብከምዚ መልክዕ እዩ ፕሮፌሽናሊዝም ዝምርኮስ ማለት። ስለዚ ብዛዕባ ኣማኑኤል እንተመፂና፣ ድሕር ደኣ ድሕረ ባይታ ክለብ ትሬክ ኣብዚ እዋን እዚ እቲ ዝተፈላለየ ተንተንቲ ምስታ ክለብ ቅርበት ዘለዎም ዝዛረብዎ ወይ ድማ ዝትንትንዎ ወይ ድማ ብፅሕፎ ፅሑፋት እንድሕር ደኣ ርኢኻ፣ ንኣማኑኤል ገብረዝጋብሄር the bone of the team ወይ ከዓ ዓንዲ ሕቆ ናይታ ጋንታ ብዝብል እዮም ዝገልፅዎ። ሊድ ትሬክ እያ ሽማ ተቐይራ ዘላ። እወ፣ ሊድ ትሬክ ማለት እዩ። The bone of the፣ በቃ ቦን ናይታ፣ ዓንዲ ሕቆ ናይታ ጋንታ ኢሎም እዮም ዝገልፅዎ። ሚላን ምስ ኣተወ ተቐዳዲሙ መፂ ነማኑኤል እዩ ድሓቕፎ ድስዕሞ በርከ። ነማኑኤል፣ ያ፣ በቃ ምክንያቱ እቲ ዝገብሮ ኣበርክቶ ንደጋፊ ኣብ ዓወት ስለ ዘይኣተወ ኢና ከም ደገፍቲ ነብል እምበር፣ እቲ ቀንዲ ሞተረ ናይታ ጋንታ ኮይኑ ኣሎ ማለት እዩ። ምክንያቱ ዝተዋህቦ ጉዳይ እዩ ዝፍጽም ዘሎ። ስለዚ ብተወሳኺ ከም ናይ ዳንኤል ዓወታት ከመዝግብ ወይ ድማ ኣብቲ መድረኽ ብምውፅኡ ሽሙ ንብል ንኸውን ንሕና። እዚ ምስቲ ጋንታ ትሕንፅፆ ፕላን ኣጋጣሚ ኣብ ዘጋጥመሉ እዋን ከጋጥም ይኽእል እዩ። ናይ ኩላህና ድሌት እዩ። ግን ከም ኣርእስቲ ኣማኑኤል ኣብዛ እዋን እዚኣ ኣብታ ጋንታ ዘለዎ ተራ ኣብ ዓወት ናይ ነፍሲ ወከፍ ናይታ ጋንታ ተቐዳዳማይ ዝለዓለ ተራ ዘለዎ ተፃዋታይ፣ ትኽክል፣ ተራ ዘለዎ ተቐዳዳማይ ስለ ዝኾነ፣ ምናልባሽ ከም ዝበልካኒ ብኸመይ ደረጃ እሱ ነቲ ኣጋጣሚ ናይቲ ቅድድም ብሽክለታ ሞመንት ወይ ከዓ እቲ ዘሎ ህልው ኩነታት ከበግሶ ዝኽእል ናይቲ ስራዕ ዓይነት ውድድር ክህሉ ይኽእል እዩ። ምናልባሽ ኣብ ዓወት ክበፅሕ ይኽእል እዩ። ካልእ እውን እንተሓለፈ ምስ ዝሃደመት ጉጅለ ኣጋጣሚ ኣብ ምህዳም ተሓዊሱ፣ ምኽንያቱ ከምቲ ትብሎ ዘለኻ ናይ ዓቐበት ተወዳዳራይ ኣይኮነን፣ ናይ GC ኣይኮነ፣ ናይ ኩሉ ኣጠቓላሊ ዝበልናዮ እዚ እዩ። ምኽንያቱ ነታ ጋንታ ሊድ ኣውት ኣብ ምግባር ወይ ድማ ነቲ ቅፅበታዊ ውድድር ዝኣቱ ተፃዋታይ ሊድ ኣውት ምግባር ወይ ነቲ ናይ GC ተቐዳዳማይ እውን ናብ ዓወት ንግዜ ኣብ ምቕልጣፍ ኣብ ምትሕብባር እዚ ኩሉ ዝፍፅም ዘሎ ተቐዳዳማይ ስለ ዝኾነ፣ ኣነ ከም ኣፍቃሪ ስፖርት ብህልው ብቕዓት ናይ ኣማኑኤል ብፍላይ ድማ ኣብዛ ጋንትኡ ኣብ ዘበሎ ዓመታት ኣብ ዝፀንሓሉ ዘርኣዮ ስታይ ልዕሊ ዕጉብ እየ ብጣዕሚ። ምኽንያቱ ከም ቅርበት ናይቲ ብሽክለታ ዝከታተል ሰብ ብትኽክል ነቲ ዝተገብሮ ነገር ዘማልእ ሰብ እዩ ማለት እየ። ስለዚ ክገብር ይኽእል ዶ? ኩላህና ሓቢርና ንፅበዮ ነገር ንኸውን ንኽእል ኢና። ግን ንሽሙ ከብል ኣብ ዝኾነ መድረኻት ተዝረአ ንብል ንኽእል ኢና። ብዓለም ለኻዊ ናይቲ ብሽክለታ ትንታነ ይኹን ኣብቲ ቅርበት ዘለዎም ከም ዝተዛረብኮ ግን ሽሙ ኣብ ላዕሊ ደረጃ ዘሎ ተቐዳዳማይና እዩ ማለት እየ። እወ፣ ንኣብነት ምስዚኣ ኣተሓሒዘ ከዕልለካ፣ ኣብ 2015 ናይ ዳንኤል ላይቭ ኣመሓላልፍ ነይረ። ኣብቲ ዘሕልፈሉ ዝነበርኩ ማቴስ ኣፍልጦ ብዙሕ ኣይነበረን፣ ግን እከታተል ስለ ዝነበርኩ ድሌት ኣለኒ። ካብ ቀደም እየ 2015 ላይቭ ብምሉእ ኣርእየዮም እየ። እንዳረኣኹ እቲ ህዝብና ከምዚ ሕጂ ማዕቢሉ ተራቒቕና ኢና ማለት ሓቂ ዘረባ፣ እቲ ፀወታ ንፈልጦ ኢና፣ ገለ ኢና። ግን ኣነ ዳንኤል ከም ናይ ጋንታ ተሓጋዘ፣ ናይ ዓቐበት፣ ናይ ክሳይ፣ ናይ ነጠብጣብ፣ ናይ ዓቐብ፣ ናይ ማውንቴን እዩ ነይሩ። ዳንኤል ከምዚኣ እዩ፣ እተን ነጥቢ ኣኪቡ ኮፍ ክብል ይብሎም፣ ይሰሃሉኒ ነይሮም ሽዑ። ፀርፊ ክነግረካ ኣይክእልን። ቀዳማይ ፀርፊ ኣነ እየ ተፀሪፈ ኣብዚ ሜድያ። ሕጂ ይነግሮም፣ ኣረድኦም፣ ግን ኣይርዱን። ግን እቲ ካብቲ ስምዒት ተላዒሉ፣ ካብቲ ድሌታት ዝነበረ እዩ። ርድኦም እየ ኣነ፣ I understand። ግና ክርድኡኻ ኣይክእልን እዮም እቲ ፀወታ ነይሩ ሽዑ። ከምዚ ሕጂ ንሕና ሕጅስ መን እዩ ናይ ስፕሪንተር፣ መን እዩ ናይ GC፣ መን እዩ ናይ ኩሉ ድስሕብ። ሕጅስ ብኸምኡ ንዓኣ ንኸምፀልካ ደልየ። ኣማኑኤል እውን በቃ ንጀናታን ሚላን ብኸመይ ይዕወት ጥራይ ስርሑ በቃ። እወ። ክተርፍ የብሉን። ንዕኡ ድሃደሞ ክሕዞ እዮም። ምስ ቢንያም እውን እሶም ክልቲኦም ስለ ዝኾኑ ከማያ ምጭፍጫፍ እያ፣ ናይ ጋንታኻ ምስራሕ እያ። ትኽክል። ንኸረድኦም ስለምንታይ ንቢንያም ከምዚ ገይርዎ፣ ከምዚ ገይርዎ ክትበሃል ከም ዘይብላ ናይ ጋንትኦም ስራሕ እያ። እዚኣ ክንፈልጣ ክንክእል ኣለና ክብል ደልየ። እንታ ናይ 2015 ክትምለስ እያ ልክዕ። እወ፣ ብልክዕ፣ ብልክዕ። እቲ ፀወታ ኣብ መንጎ ሃገራውያን ጋንታታት ኣይኮነን። እቲ ፀወታ ኣብ መንጎ ክለባቶም እዩ። ስለዚ፣ እወ፣ ስለዚ እቲ ዓወት ኣማኑኤል ብውልቁ፣ ዓወት ቢንያም ከም ወዲ ሃገሩ መጠን፣ ከም ዓርኩ መጠን የስተማቕሮ እኳ ተኾነ፣ ኣብቲ መድረኽ ግን ነታ ለቢስዋ ዘሎ ማልያ እዩ ክቃለስ። ስለዚ እዚ ርዱእ ነገር እዩ። ጽቡቕ ጸወታ ንርኢ ኢና። By the way፣ ይጽበያ ኣለኹ። ብልክዕ፣ ብልክዕ፣ ብልክዕ። ሃራይ፣ ናብታ ዝቕጽል ክንሰግር። ብቁጽሪ ብርክት ዝበሉ ምስ ዝተፈላለየ ጋንታታት ናይ ደገ ኣብ ምጽዋት ይርከቡ ኣለዉ። ብቕዓቶም ከመይ ኣሎ? ክሳብ ሕጂ ኣብ ዓበይቲ ተጠመትቲ ጸወታታት ኣይንሪኦም ኢና ዘለና እሞ፣ እንታይ ትብሉ? ብቐዳም እኳ ገሊጽካ ነርካ፣ ግን ሞር ነቶም ዘይተበልኦ። ብኸፊል ዝሓለፈ ገሊጽናዮ ነርና። ሕጂ እውን ነቲ ዘረባታት ቁሩብ ካልእ ሓበሬታታት ብምሕዋስ ኢና ከነብሎ እምበር፣ ንሱ ኢና ክንደግሞ። ብተመሳሳሊ እቲ ውድድራት እተን ክለባቶም ኩሉ ግዜ ኣብ ናይ ደገ ክለብ ተፃዋታይ ማለት እተን ክለባት እንታይ ዓይነት ክለባት እየን ምርኣይ የድሊ። ከምቲ ሕጂ ብተደጋጋሚ ክትገልፆ ዝፀናሕካ፣ ኣፀቢቕካ ዝገለፅካዮ እቲ ዓይነት ውድድር ሰብ እንታይ ይፅበ፣ እንታይ ኮይኑ ክስታይ ዘይገብር፣ እንታይ ኮይኑ እቲ ዘይኣቱ ክብለካ ዝፀንሐ እሞ ብዛዕባ ኣማኑኤል ጌርና ናይ ዳንኤል ሓሊፍና ከተረዳእና ዝፈተንካ። ብልክዕ ድማ ኣብቲ ናይ ቅድድም ብሽክለታ ክለባተን ድማ ምርኣይ ኣገዳሲ እዩ ማለት እዩ። ስለዚ እዘን ዓበይቲ ክለባት ንብለን ኣለዋ ናይ ፕሮፌሽናል ቲምስ፣ ኩሎም ፕሮፌሽናል ቲምስ እዮም። ግን ኣብ ፕሮ ሊግ ዝፃወታ፣ ኣብ ወርልድ ቱር ወይ ኣብ ግራንድ ቱር ዝበሃል ውድድራት ዝሳተፋ ክለባት ኣለዋ። ብመንፅሩ ድማ ኣብ ኮንቲነንታል፣ ናይ ኣህጉር ውድድራት እና ኣብ ዝተወሰነ ናይ ክላሲክ ቱራት እውን ዝሳተፉ ጋንታታትን ኣለዋ ማለት እዩ። ስለዚ ኣብዚ ሰዓት እዚ ከምዚ ዝሓለፈ ዝገለፅናዮ ብርክት ዝበሉ መንእሰያት ተቐዳደምቲ፣ ኤርትራውያን ተቐዳደምቲ ኣብ ዝተፈላለየ ክለባት ኣለዋ። ብፍላይ ድማ ኣብ ጀርመናዊት ክለብ ባይኬንድ፣ ኣብ ቱርኪ ከም በዓል ናትናኤል ዝኣመሰሉ እዚኦም ተቐዳደምቲ ኣለዉ። ከምኡውን ኣብ መሰልጠኒ ማእከል UCI ዘለዉ ተቐዳደምቲ እውን ኣለውና ማለት እዩ። ስለዚ እዚኦም ግን ኣብቲ ደረጅኦም ዘሳተፎም እዮም ዝሳተፉ። ንኣብነት ባይኬን ትሳተፎ ኣብ ኮንቲነንታል ዝኾነ ውድድራት እዩ። That's why ኣብ ዙር ኢራን፣ ኣዘርባይጃን ኢልና ዝሓለፍና ገልፅና ነርና፣ ቱር ስሎቬንያ፣ ኣብኡታት ዝኣመሰለ ውድድራት ናይ ደረጅኡ ከምዚ ትብሎ ኣለካ ዓለም ለኸ ዓብዪ ተቐዳደምቲ ዝሳተፉሉ ውድድር ዘይኮነ፣ ምክንያቱ ብመንፅር እቲ ስታፌ ብመንፅር ናይታ ክለብ ደረጃ ስለ ዝምርኮስ ማለት እዩ። ጠመተ ንዝብል ሕቶ ተልዒልና ግን ጠመተ ተቐዳደምቲ ኣብ ልዕሊ እዞም ጠመተ ዓበይቲ ተቐዳደምቲ ክለባት ኣብ ልዕሊ እዞም ተቐዳደምትና ግን ኣሎ ማለት እዩ። ህልው ዝኾነ ዘተ ዘካይዱ ኣለዉ። ብቕዓቶም ብቐረባ፣ ምክንያቱ ቢንያም ግርማይ፣ ኣማኑኤል ገብረእግዚኣብሄር ኢልና ኢና፣ ብምሉኦም እቶም ዝሓለፉ ናትናኤል፣ ዳንኤል ተኽለሃይማኖት፣ መርሃዊ ቅዱስ፣ እዚኦም ዝኣመሰሉ ተቐዳደምቲ ነቲ መድረኽ እንዳኸፈትዎ ከይዶም፣ ነቲ በሪ፣ ነቲ ማዕጾ እንዳኸፈትዎ ከይዶም እዮም። ዓወት ቢንያም ድማ ብፍላይ ድማ ኣዒንቲ ናብ ኤርትራውያን ተቐዳደምቲ፣ ኣዒንቲ መስኮት ዓበይቲ ክለባት ናብ ኤርትራውያን ተቐዳደምቲ ንኽገብር ገይሮሞ እዮም ማለት እዩ። ስለዚ በዚ መንፅር ኣብዛ ሰዓት እዚኣ ክንዘራረብ ተኮይና፣ እቲ ዘይሳተፉሉ ዘለዉ ምክንያታት እተን ሒዘንኦም ዘለዋ ጋንታታት ደረጅኦም ኣብ ዘሳትፎም ውድድራት ጥራይ የሳትፎም ብምህላወን እዩ ማለት እዩ። ስለዚ ብናይ ዓቕሚ ደረጃ ጥራይ ዘይኮነ፣ እተን ክለባቶም ዘለወን ከሳትፎም ዝኽእል ደረጃ ድሩቱምና ኣብዚ ናይ ኮንቲነንታል ዝኾኑ ውድድራት ብምዃኑ ማለት እዩ። ኦኬ። ናይ መወዳእታ እዚኣ፣ ህልው መድረኽ ቅድድም ብሽክለታ ብደረጃ ዓለም ዘሎ ኣገባብ ኣጸዋውታ፣ ኣሰላልጥና ኣብ ግምት ብምእታው፣ ኣብ ውሽጢ ሃገርና ዝካየድ ስልጠናን ስሩዕ ጸወታታት ከመይ ትግምግሞ? ከመይ እንተኾነ ንዝሓሸ ምዕባለ ሓጋዚ ምኾነ ምበልካ? ብዛዕባ ኣሰለጣጥና እውን ዝሓለፈ ተንኪፍናዮ ነርና። ብዛዕባ ኣሰለጣጥና ኣነ ኣብ ኣሰልጠንቲ ሃገርና ማለት እዩ፣ ኣብ ኤርትራ ዘለዉ ኣሰልጠንቲ ሲ ወላ ሓደ ክገልጾም ኣይክእልን እየ። ምክንያቱ እዚ ንሪኦ ዘለና ፍረ ናቶም ፍረ እዩ። ናቶም ፍረ እዩ ኣብዚ በፂሑ ዘሎ ማለት እዩ። ምክንያቱ ኣብ ደገ ከይዶም እውን ንሓፂር ግዜ እዮም ነቲ ውህደት ናይቲ ዓዲ ናይ መነባብሮ ጉዳይ ንክላመዱ እምበር ናይቲ ብቕዓት ፀገም ኣይረኣናሎምን። ኪድ ኢሎም ኣብ ዓወት እዮም ዘብሉ ዘለዉ። ስለዚ እቲ ዓይነት ኣሰላጣጥና ፀገም ኣሎ ኢለ ኣይሓስብን እየ። ኣነ ቁሩብ ከም ሓደ ርእይቶ ዘለኒ ዓቃበታት ዘለኒ ግን ኣብ ኤርትራ ዝካየድ ዘለዉ ሕፅረተ ውድድር ማለት እዩ። ምክንያቱ ከምዚ ንሪኦ ዘለና ዙር ዞባ ማእኸል፣ ሻምፒዮን ዞባ ማእኸል፣ መዓልቲ ናፅነት፣ መዓልቲ ሰማእታት እንዳበልካ ከዓ ውሱናት ፀወታታት ይካየድ እምበር ስሩዕ ዝኾነ ከምዚ ንኢንተርናሽናል ከዳልወካ ዝኽእል ውድድራት የለን። ምክንያቱ ኣብ ነዊሕ ዝተፈላለየ ውድድራት ሕጂ ከምዚ ንሪኦ ዘለና ዓለም ለኻዊ ውድድር ካላንደር እዩ ዘለዎ። ኣብ ኤርትራ እውን ካላንደር እኳ እንተሃለወ ግን እዚአን እየን እተን ውድድራት፣ ውሱን ውድድራት እዮም። ስለዚ እቶም ተቐዳደምቲ ኣብ ልምምድ ጥራይ ዘይኮነ ኣብቲ ውድድር፣ እቲ ውድድራት እንዳሰፍሐ ከይዱ፣ ብደረጃ መልክዕ ድማ ኣህጉራዊ ተቐዳደምቲ እንዳምፀኻ ተመክሮ እንዳተለዋወጥካ ተኮይኑ ነቲ ተቐዳደምቲ ናይ በዳህ ዝኾነ ውድድራት ልምዲ ክህልዎም ይገብር ማለት እዩ። ስለዚ ኣብቲ ስርዓተ ውድድር ነቲ ናይ ዓለም ለኻዊ ውድድር ዘምስል ነገራት እኳ ይቕረፅ እንተሎ ግን በፂሖሞ ዘለዉ ደረጃ ተቐዳደምትና ዓለም ለኻዊ ደረጃ እዮም በፂሖም። ስለዚ ኣብ ኤርትራ ዘለዉ እውን እቲ ምምሕዳር ማለት እዩ፣ እቲ ናይ ብሽክለታ ኣቃውማ ስርዓት ነዚ ደረጃ እዚ ክኽተል ኣለዎ ኢለ ይሓስብ። ሙሉእ ብሙሉእ እኳ ተዘይኮነ ግን ምስ ግዜ ግን ይመሓየሽ ከም ዘሎ ይኣምን እየ። ግን ኣብቲ ዝለዓለ ቅርፂ በፂሑ፣ ምክንያቱ በሊፁ ከይዱ እዩ። በቃ እቶም ኤርትራውያን ተቐዳደምትናስ ከይዶም እዮም። ኣብቲ ዓለም ለኻዊ ተሳታፍነት ጥራይ ኣይኮነን፣ ኣብ ዓወት ደረጃ በፂሕና ኢና። ስለዚ ንዑ ዝመሳሰል ድማ ስርዓት ተቐሪፁ ዓበይቲ ሰፊሕ ውድድራት ብሓፂሩ ሰብ ብውድድር ስለዚ ቁመና ዘምፅእ ውድድራት ተዝበዝሕ፣ እዚ ብተደጋጋሚ እዚ በሰልጠንቲ እውን ዝተገልፀ ስለ ዝኾነ፣ ንዑ ዘድርዕ ሓሳብ ክህብ ዝኽእል እምበር ፍሉይ ሓሳብ ሃሊኒ ኣይኮነን። ምክንያቱ በሰልጠንቲ ኤርትራውያን ተቐዳደምቲ እና ሰልጠንትን ብተደጋጋሚ ዝሕበር ነገር እዩ ማለት እዩ። ኦኬ፣ ፅቡቅ። ካብ ናይ ዝሓለፈ እኳ እዛ ሎሚ ዓመት ዝግበር ዘሎ ፅቡቅ ስሩዕ ፀወታታት ይገብሩሎም ኣለዉ፣ ክቕፅልዎ ኢና ንምሕፀር ማለት እዩ። ትኽክል፣ ትኽክል። እሞ ንሎማዓንቲ እዚአን ኣዳሊና ነበርና። ክቡራት ተኸታተልትና፣ ነዚ ይመስል። ኣብ ቀጻሊ ኸኣ ብዝተፈላለየ መደብ ክንራኸብ ኢና። ዘለኩም ሓሳብን ሃናፂ ርእይቶን ኣብ ኮመንት፣ ላይክ ከዓ ካብ ኩሉ ከዓ ላይክን ኮመንትን ክትገብሩ ይምሕፀነኩም። ሰሰናይ።